حراي سلام كميلهم كورات تملكتنا لو ما عندي حس قلت بزعبة زي حزر له قدرات بوليتيكا تقري حزنا قرينا لنا تايو ودورة ده شيء مو له ودورة ده يا ودورة ده نتحلى دورهم نعرف نتيم ودورة ده صراحة خيسرح حمصور نبارس وعيسو برقت أفتقدهم زجورة ودورة ده جبنا أيو أفتني 10 شوعات عمت قارسي ودحريون جبنا توي قدفن أفت حزن نبارة أنت تاوي فيناتون زنبرو بدعوي ثم ختم ريحوي نحرق عند حري بريتوريا اسمه معنات مفرام وخبروا زبقوا من قناة نيرو ودرادات لقاقا من دا بيز حفولو وينقلوا نيرو تو بريتوريا خيتي دبر زخل كل نزولو أكلات علو مو قالي اللي يحزون قالي ولا نيرو نعم يتحالفون سلز نبرة سمعت علينا تا شو دليل بريزنت مخان دليل وارمعلو الجمهور تمستي مش مع معلو حاري أو خوين أي إزازني له خوين حزت أزواج زلوا نجارات كن قلتني تو عبرتي رقم زلوا يوم عفتات ما ويتقابل أغلب ساعات تعرفون زول نجارين حزور أطوى هو تنتو هو نزل مرات شو منتهى نتفتات كتجرنا له ودرجات إنقبل الليل وأموس أبي أحمد إنقبل كله هو الحر يخيل وخكران ديو ويسحزون نوع الوقت أبابو ما تقمتي نوع درجات أبابو لازم نبلا نوع الوقت أبابو دي أبابو حاجة خمر نعم مزاز يأوين اليوم تمجون على تياو لما دونا برسي تزولو ورك ما هو وزحيو خلاص عندنا توركي أو توزيت فأسوون ورك خلك خلص سلسلة غيدي خليته في المزحتهم تاورك تراح يخنتي خمات بنزل أفتانا جنسايد أو كونتات سي قبلوا بدلون عبيت بدلات هلوا تحتات نتفت مسيا زي تحتات نتفت مسيا كاب حادثة كاب كسر ويا حادثة كاب حتة كحتت تقرأ قسم تبالي لهم يوم تقرأ قسم كبروا عليهم تدفعهم عفلت وتني ما تشهد دفعهم يا خبابي أو النزمين لا إثيوبيا هونهم تجارو مسيلهم زمت معات المكرام بقول ونطير حزوم وقارتا جيرو موزم زمت أن معات المكرام كله رينا تزت إحنا تجمعت كله أفترح عندنا خم ثانية ديسا مخان كتقيم كلها خباب مريض أنك تقرأ آخرين كله تقرأ إنساتنا نوعنا تقرأ بتي بعلوم قرامي ممكن بتي عفار قرميهم بتوها عندنا أجو قرميهم بتي إرترا قراميهم قال سويلهم بسوت أنا ترى حيس أو أي منبر تقرأ سألتنا أسد تقرأ تفت أي فيديو يشوفون حجت أجرم زلوا كي حتوتهم أنتي ولا تقرأ بينشرتبل تسأجي أنا شو مالو مالتي أزازيهم يو تلا أختص لزخانو أزازيهم منيو فلتهم ولا مجمرتهم برا خذ خلوت مشكلة تقرأ لاي تناقض مع سرعة تعمل تقرأ لاي ثم قطعتين وبوثتين ثم عبيت حواتين زتراك حلف ولو كافت النورج قرن سقط كده حين قليلا ما بتم بلا على جنش على الأخوة خمسة نبرة يفلتون منهم مالتي ثم العلوات ما رحتهمش على الأخوة منهم زي مرة قصق عنا جنا بعد يوحنس منجاج مسكروا منهم قرأ أسرة مسكروا منهم ثم عبيت مالتهم أما صحفتهم قال لي يتوبوا منهم زي تزربين لأن كلهم ثم عبيتي بحول تبالتي بعد سكجة جلا بزق هاد جلا صحيفهم مالت ميدياتاتون اللي ميدياتاتنا قالوا حزي إن هاي الناس جلا زاروا نجم مسمعون عابين أجري خم يجوا ميرت خناتات شعبية خم يجوا كم نهرة شعبية خم يخمزوت نهرها الحركة عاية وتون شعبية تعززون نزل تقرأ أي هم يجيبوا تقرأ أي دخا سؤال تاريخ وتمارسه مشكلة يخون موجود زبطوا تقرم وسوق زي سكون تقرأ أي خوان زبارة صحات زبار سؤال له ما بيس صحات من السؤال ما نتيجة ما بيس صحات بنقرأ لاي ممر خوينهم هم دو خلوا قدم تومان سيخلوا ما نتيجة نعم تقرأ خدمة تقرأ خدمة دارك تقولهم أو خدمة مرتين توايلهم أي روميا كل العشرين يوم قال نعم جماعة خيرهم نور سؤال تحرين مستنا شعيا سمع عنت مستأسست تنقلسي من كل شيء بهراوي حطوتات نايت برايتو نايت
ኮነ ሓቶታት ክፍታሕ ስለ ዘለዎ ነቲ ደርጋዊ ስርዓት እውን ገለ ይምክትዎ ስለ ዝነበሩ እዚኦም ብጃኖ ሒዞም ተመልመሉ ሰባት እዮም ነይሮም በዓል ኢሳያስ ያው ሕንሽሽሽ ኣቢሎም ቃልሲ ህዝቢ ትግራይ ህዝቢ ኤርትራን ማለት እዩ ናይ ኤርትራ እኳ ብውሕዱ ሃገር ትበሃል ነገር ወኒኖም ኣለዉ ብርግፅ እታ ሃገርና ሃገር ትግርኛ እዩ ንሃና እውን ሃገር ንዓውን ዓደ ኢሳያስ ስለ ዘሎ እምበር ዓደ ካብኡ ተጋሩ ከዓ ታይና ኮይና ኣብ ማእኸል ኣይ ሃገር ሃሊና ኣይገለ ሃሊና ሳንዱሽ ኮይና ክንተርፍ ገይሮምና ማለት እዩ እዚ ናይ እዚኦም ሰባት እዚኣቶም ስራሕ ኤኒዌይስ ሕዚ ብሽመት ወዲ ወረደ እንደ ጀሚረ ዘሎ ወዲ ወረደ እቶም ጌታቸው ደብዳቤ ዝፅሕፈሎም ነበረ ሰባት ይተኣሰሩለይ ይተሓዙለይ ገለ ዘለዎም ነበረ ሰባት ሕዚ እውን ብፌደራል ክተሓዙ ክእሰሩ ገለ መምርሕታት ክወፃእየን ምክንያቱም ምስ ኤርትራ ዝገብሮ ዘለዎ ርክብ ኢትዮጵያ ንምፍራስ ሻዕብያ ብዋኒኑ እዩ እቲ ኩናት ንዓሰብ ተባሂሉ መፅኡ ኣብ መሬት ኤርትራ ከይኸውን ምእንቲ እታ ኩናት ተጋሩን ብተጋሩ ክትኮነሉ እሞ ኣብ ትግራይ ክትኮነሉ ካብ ዓሰብ እታ ኩናት እዩ መሪኣ ኣዚሩ ናብ መቐለ ምፅዋ ነይሩ እቶም ብኮሪና ካብ ኮሪና ዓሊና ገለ ዝበሉ እውን ያው ኣብቱ ናይ ወርቅን ኣብቲ ካሊእ ገበንን ኢድ ስለ ዘለዎም ካብኡ ክድሕኑ ምእንቲ እዮም ነቲ ጉጅለ ደጊፎም ድሕሪ እቲ ጉጅለ ምድጋፍ ከዓ እንደገና ቃልሲ ህዝቢ ትግራይ ሓንሽሾም ቃልሲ ትግራይ ብዙሕ እዩ ተሓንሽሹ ብጣዕሚ ብዙሕ ብትሕዝን መንገዲ እዮም ሓንሾሞ ትግራይ ኩሉ ካብ ምዕራብ ክሻዕ ደቡብ ዋላ ካብ ምብራቕ ክሻዕ ሰሜን ንምንታይ እዩ ተቃሊሱ ፍሉጥ እዩ ዓደይ ተደፊራ ብዳል መፂኒ ጆኖሳይድ ይፍፀመንን ያው ከምቲ ናይ ወለዱ ናይ በዓል ኣዘልና ዮሃንስን ተቃሊሱ ማለት እዩ እምብል ኢሉ መጨረሻኡ ከምታ ናይ ሓጎስን ራስ ኣሉላን ከዓ እንደገና ደጊሞማ ማለት እዩ ከመኦም ደጊሞማ ረብሓ ትግራይ የኾነ ቀድሞምስ ገሊኦም ከይሕተቱ ገሊኦም ዝወሰዱ ሒዞም ከምልቱ ገሊኦም ከዓ እንደገና ብቐንዕና መጀመርታ እታ ውዕል ፕሪቶርያ ኣለሃና ሳንፈፅም ድሕሪ ውዕል ፕሪቶርያ ከዓ እንደገና ናብ መርከበሉ መረክብ ኢና መጀመርታ ህዝብና ይመለስ ገለ ክብሎ ኖ ውድብ ከይዲ ሓነት ኣይትምለስን ገለ ኢሎም እታ ውድብ ቀዲሞም እቲ ህዝቢ ያው ሓሳረ መከሩ ክእይሮም ኣለዉ ኣብዚኣ ደረጃ ከዓ ተበፂሓላ ማለት እዩ ሕዚ ወዲ ወረደ ምስ መፀ እቲ ህዝቢ ቀልጢፉ ክምለስ ኣለዎ ላዕላዊ ሓድነትና ተጋሩ ክምለስ ክኽእል ኣለዎ እዚአን ምስ ንገበር ኢና ነገራት ክስተኻኸሉ ኣለዎም ማለት እዩ ብድሕሪኣ ከዓ እንደገና ኩለን ቀስ ብቀስ ሰሌና ይኸዳ ማለት እዩ እማ ኣርገላ ክምስል እዚ ክንብል ከለና ሕዚ ሰባት ንኢትዮጵያ ፈትዎም ንኤርትራ ፀሊኦም ገለ ዝመስሎም ሰባት ኣለዉ ክልቲኦም ቀተልቲኦም ማዕሪኦም ከዓ ናገናላ ማለት ሻዕብያን ናይ ሕወሓት መራሕትን ሓደ ብፍላይ የብሎም ኢልና ኣለና ካብ ቀደማ ጀሚሮም ህዝቢ ትግራይ እናተታለሉስ ጥቕሚ ሻዕብያ ምሕላው ነይሩ ሻዕብያ ተዝኾነሉ ኢትዮጵያ እንዳ መሓደር ነይሩ እሳ ከዓ መለስ ኮሊፎ ማታው ኢትዮጵያ ምስ መፁስ ተረኣያ ኢትዮጵያ ተዓቢ ካብ ኤርትራ ነው ድሓር ከዓ እንደገና ኤርትራ ኣሳቂ ሰጥሜስ ክሓውሳእየ ኣነ ኢትዮጵያ ተቐሊለ ሓላፊ ተኾንኩ ይሕሽ ፈሪሕዎ እውን ከኾን ይኽእል ኢሳያስ ስርሖም ስለ ዝፈልጡ ማለት እዩ ኤኒዌይስ ብኸምኡ መሰረት እታ ሃገር ኮይና ቀፂላ ንሃገርነት ዝተቃለሱ እውን ክህሉ ይኽእሉ እዮም ኣይ ንሃገርነት ዝኾነ ካሊእ ጭቆና ነይሩና ካሊእ ጭቆና ተቃሊስና ዝበሉ እውን ክህሉ ይኽእሉ እዮም ሕወሓት እውን ብመሰረቱ ህዝባዊ ወያነ ሓርነት ትግራይ እዩ ነፃነት ትግራይ ተቃሊሱ ነይሩ ድሓር ግን ኣይኮነን ነፃነት ትግራይ ኣይኮነን ትግራይ ኢላ ሓንቲ ሽኩዕ ዝበለት ብሄር ኣብ ኢትዮጵያ ክገብሩ ቀረቦም እሱ ስልጣን ንክቡ እዚ ዓፋር ዳሉል ናይ ትግራይ ዓዲ እዩ ነይሩ እንዳሉል ባዕሉ ሽሙ ትግርኛ እዩ እንዳሉል ብሉል ዘለዎ ማለት እዩ ምእንቲ ነቱ ሓሰን እንደገለ ዝበሃል ሰላማይ ኣብዛ ግጀት ከባቢ ዝውለድ ስልጣን ሒዙ ዓፋር ሙሉእ ከመሓድረሉ እቲ መሬት ዓፋር ቆሪፁ በቃ ዓፋር ከምስም ክልል ይኹም ጠይቆም ዘይፈልጡ ዓዲ ዘይነበሮም ዘላናት ቆሪፁ መሬት ትግራይ እዩ እዚ ዓድኹም ንዓኹም ኢልዎ ህዝቢ ኣገው ድማ ያው ኣነ ሕዚ ክመሃር ከለኹ እዚ ቀደም ራብዓይ ክፍሊ ሓምሻይ ክፍሊ ኮይና ገለስ ናይ ቀደም መፅሓፍቲ ኣለዎ ኣብ ትግራይስ ሓሙሽተ ገለ ብሄራት ኣለዋ ገለ ይብል እቶም ብሄራት ሰሜን ነይረን ኣገውን ዓፋርን ይሓውሱ ነይሩ ማለት እዩ ሕዚ ያው እሱ ተቆሪፁ እቶም ኣገው እውን ወይ ክልል ንኾን ስልጣነ ኣለና ክልል ገበርና ወይ ከዓ እንደገና ንሕወስቲ ኮይና እውን ምስ ትግራይ ንሓሓወስ ክብሉ ከለዉ ኣይ በዓል ኣዲሱ ለገሰ ገለ ናይ ኢትዮጵያ ናይ ኣምሓራ መራሕቲ ገይሩ ክሾሞም ስለ ዝደሊ ንስኹም ኣምሓራ ኢኹም ገለ ኢሉ ኩሎም ሸዋ ጎንደር ወሎ ጎጃም ገለ ብሓንሳብ ኣምሓራ ይኹኑ ተቕለብሉ ዓባይ ኣምሓራ ትረብሉ ከምኡ ኢሉ ዝነብር መስሎ ማለት እዩ እምበር
ሸዋ ክፍለ ሃገር እዩ ትግራይ ክፍለ ሃገር እዩ ኤርትራ ክፍለ ሃገር እዩ ከምኡ እዩ ነይሩ ኩነታት ድሓር ብሓንሳእ ጠቕሎም ኣሎ ብሓንሳእ ጠቕሎም ምግዛእ ተወጥዖማ ምእንቲ ማለት ሕዚ ንዕኡ ነቶም ሸዋን ጎንደርን ጎጃምን ክሕዝ ምእንቲ መሬት ትግራይ ኣገቦም ተበቢሉ ከዓ መሓሪኦም ይህብዎ እቲ ሰብኣይ ብኸምዚ እዩ ትግራዋይ ዝሳቀ ዘሎ ብኸምዚ እዩ ዝበፂሑ ብቻ ዜርና ግን ወዲቕና እዛ ደረጃ እዚኣ በፂሕና ኣለና ኣብዚ ሕዚ ዝበፅሕና እያ ምዕራፍ ማለት እዩ ኣብዚ ሕዚ ዝበፅሕና እያ ምዕራፍ ሓንቲ የላትና እንኮም ማለት እዩ እታ ዝፈረምናያ ሰነድ ናይ ፕሪቶርያ ብዙሕ መስዋዕትነት ተኸፊልዋ እዩ ብስረና እያ ኣበፂሕና ብስረና ካሊእና ክንበፅሕ ነርና ሳላ ዝድሕር ጉጅለ መራሒ ግን ኣነ እየ ናብ መንግስቲ ተመሊሰ ኣለኹ ከምኡ ዝበለ ነገር የርኢ ባይዞ መጀመርያ ሰብ ትቀደል ተሎስ መንግስቲ ክመልስ ኢለ ይኾነ ተጋዲሉ በቃ ዝልበፅሖ ነገር ሁሉ ርኢዩ ተናዲዱ ልክዕ ይኾነ ከፍ ኢሉ ሞት የብሉ ብፆቱን መሓዙቱን ኣሕዋቱን ተቐቲሎም ናብ ገደል እናተደረቡ እዩ ዓበይቲ ዝብሉ ኣያታቱ ሻዕብያ ክብሎም ከሎ እስራኤል ያው እዚ ሞት እዩ እዚ ካብ ምርኣይ ከፍ ኢልካ ምቅላስ ይሕይሽ ኢሉ ምቅላስ መሬት ወፂኡ ተቃሊሱ 7 ሃገራት ምንቅርቅር ብልዎም ትጅግና ሰራዊት ማለት እዩ ትግራዋይ ድሓር መንግስቲ ይመለስ ኢሉ ተቃሊሱ መንግስቱ መሊሱ ኣሎ ኢሎም መንግስቲ መምላስ ኣምሲሎም ኣታ ጉዳይ እሺ መንግስቲ ይመለስ መራሒ ሓልወና ፅቡቅ ንስማዕ ከለና እንደገና እቲ ወዲቁ ዘበኸተ በቃ ምንም ለውጥ ከምፅእ ዘይንኽእል መንግስቲ ማለት እዩ ተበላሽ ጨቄ በስቢስ ዓቕሚ የብለይ ስትራቴጂክ መሪሕነት ወዲቀ ገለ ዳልስ ሓጉዝኒ ይብል ገለ ይብል በቃ ባዕሊ እንደገና ሒዛ ከመሓ ገለ ይብል ጠጠው ቢልዋ እንደገና ማለት እዩ ደወታት ፈቲራ ኣብ ማእኸል ኣብቲ ደብረ ሲናታት ምስ በፃሕና ኣብቲ ኣሽሙ ምስ በፃሕና ማለት እዩ ድሓር ንእሽተይ ዘረባ ተዛሪቦም ነይሮም እቶም ናይ ፖለቲካ ፓርቲታት እንታይ ኢሎም ነይሮም ብሄራዊ ዝኾነ ምክክር ይገበር ብተጋሩ ደረጃ ናበይ ንኸይድ ኣለና እንታይ እዩ ኣንፈትና እንታይ ተግበርና ይሓይሽ ገለ ዝብልስ ንዘራረብ እሞ መዕለብ ንገብረሉ ኢሎም ነይሮም ያው ሰማዕ የለን እቶም ጀነራላት ድማ ወፂኦም ንሕና ሕወሓት ኢና ናይ ሕወሓት ጀነራላት ኢና ሕወሓት ይልእዘና ኢሎም ሽዑ ተቃልሲ ሸዓት ሓንሻ ማለት እዩ ህዝባዊ ነገር ሕወሓታዊ ኮይኑ ማለት እዩ ስቲል ብሕወሓት ስም እቲ ህዝቢ ዕፅዋይ ክባይ ገጢምዎ እቲ ዕፅዋይ ክባይ ብዙሕ ጥሜትን መከራን ኣሕሊፉ ካልኣይ ኩናት ተወልዑ ድማ እንደገና ያው ደፊኦም መፅኦም ፀላእቲ ኣብዚ በፂሖም ነይሮም ማለት እዩ ምክንያቱም እቲ ህዝቢ ዝመርሖ 8 ወርሒ ዝነበረ ኩነታት እቲ መንእሰይን እቲ ህዝብን ተሳሚዩ ማለት እዩ ሓደ ልቢ ሓደ ህዝቢ ኮይኑ እዩ መኪቱ ድሓር ተፈላለየ ጉጅለ ምፍላይ እንዲሰርሑ እሱ ባዕሉ ስልጣን ምስ ሓዘ ወይ ላብ ወንበር ተመይሰ ወንበር ምስ ተመለሰ እቲ ኩናት ኣነ እየ ዝመርሖ ኢሉ ምራሕ ምስ ጀመረ ደኳዕኳዕ ቢልዎ ከዓ እንደገና ማለት እዩ እንደገና ናብ መሳርያ ዘይሓዙ መሳርያ ሒዝና ኢና ኣየር ዘይኣተዋ ኣየራት ኣትየን እየን ከምዚ ብረት ኣብዚ በቃ ተቐቢሩ ነበረ ረኺብና እዩ ከምዚ በቃ ሕዚ ደብረፅዮን ክኣቱ ከሎ ሰነ መቐለ መፅኡ ገለ እስክትሽም ኢሉ ማለት ሓደ ኣብ ናይ ሓዘን ዳስ እስክትሽም ይበሃል መፂኻ ትሕጎስ ትኽእል ገለ ዋና ከተማ ተቆፃፂርካ ፀላእ ባሪርካ ግን ትልስዕስዕስ ትመንእሰይ መስራሕሲ ኣምሐሸ ወይ ተኻሊእ ወጣቱ ኢነርጀቲክ ገለ ኣብ ካልእ ኩነት ዘሎ እምበር እሱ ከም መራሒ ትግራይ ከም ኣቦ ትግራይ ገለ ህድእ ክብል ሕዝን ክብል ትክዝ ክብል ክጉሂ እዩ ነይሩ ግን ሳዕሲዑ ድሕሪ መሸርሸዕ ኣኳታሉ ሽሻይ እዩ እኒአ ሽሻይ በቃ ቀቢርና ዝኽእልና መሳርያ ረኺብና ኣታሻይ ኮ እዩ ማለት እዩ ካብቲ ሓፃን ብላዕሊ ግን እቲ ሽሻይ እቶም ተሰውኡ ፆተይን ኣሕዋተይን እዮም ሽሻይ ነይሮም ኢንወይስ ዘይበሃል ኢሎም ሽዑ ጀሚሩ መፅኡ ማለት እዩ እታ ናይ 8 ወርሒ ነበረ ጦርነት ግን እንታይ ጌርና ህዝቢ ስለ ዝመርሖ መንእሰይ ስለ ዝመርሖ ፀላኢ ድኳዕኳዕ ኢሉ ምፅንዑ ሒዙ ነይሩ ማለት እዩ ድሓር ንሕና ኢና ንመርሕ ምስ በሉ ከዓ እንደገና ተመሊስና ናባና ተገንጢላታ ጉዳይ ኣብ ችግር በፂሕና ብዙሕ መስዋዕትነት ከፊልና ኢንወይ ትግራዋይ ተንበርክኻን ሕዚ እውን እታ ትፍረም ዘይግባኣ እታ ዝርከባ ነገር ፈሪሙ ንእሽተይ ረህባ ከመፅእ ሞኪሩ ነይሩ እዚኦም ካብ ጥሚት ደቕሊ ይሰርቁ ታሪክ ይሕምሽሹ ሕዚ ናይ ጆኖሳይድ ገለ ምስክር ኮነና ዝነበረ ዓበይቲ መሳርያታት ኩሉ እንታይ ገይሮሙ በቃ ሻይ ጠሞ ብኺሉ ድዩ ገለ ተወሳሲሎም ማለት እዩ ታሪክ ከመይ ጌርካ ሓንቲ ኣረጊት ስድሞ ትመስል ገዛ ናይ ደደቢት መሰረት እያ ኣነ ከናእሳደድ ይኾንኩን ግን እታ ደደቢት ለላ እታ ንእሽተይ ባንዴራ ዝተኸሉላ ገለ ገዛ ዓቂቦም ገለ ሒዞማ እታ ኳና ከይትፈርስ ገለሲ ከምዚ ዝበለ ሃገርገር ዝበለ ታሪክ ሙሉ ጨቢሎም ወስዶሞ ማለት እዩ ክፀሓፈ የድልዎም ብድሕሪኦም ዘሎ ነገር ስለዝኾነ ኢልዎም ሓፂን ሰሪቖም ሓፂን ዝለመደት ከዓ ስብላ ኣይተዓርፍን እተን ቡምባ ገለ ገለ እውን ይቆርፅዎን ነይሮም በብወረዱ እቲ
مشكلة تجربتها ما يجوز أو صاير لها ما يدات سجل زين قلت يوم عندنا أبوي عرفون نفط مريتات يوم تنورك يقول خلنا نزع قبيلهم ياو زي مخاريهم أبوي ساعة إساسية مسؤوم تمخاخر مزجور وانا جرها عندنا يوم نحن تنطق مثلا هون بس عشان كافت وركي ياو فيدرالي يربع خون يشطوا لسوز هون تايقل شو تقرأ بكيميكال تحسب ولا يوم تقول ويوكا خويونا شو عدت هاجرات قال خالد عدادي مخطف ما يبنيرس بعلم دك عدنا مرحتنا زلنا يوم نحن فينا لا أرد أخور حمنا وعصير زي كله حالفو يوز بس إحنا يا ودورة تمارس مشارش ودورة تمارسو فزارة ودورة تهم زجبر تهم زمرنا أنا personally ودورة ده يا من قصد خلونا سلدني إحنا إتبع من قصد يستأخير أكيد زلني خم من قصد خد جوفة يزدني بر حلف خمس جير كأخامو إلى سؤال عقل قريب كل سود ما خماي من قصدي تقول من قصد خلونا عندي كأكوزو يدلي ما نهاية تجارب نقول محزن قايم له تعمل محزن قايم له ثمان سيد ما تأكيد سؤال لا بحر كان خير تأكيد عسى كقول عسي تأكيد سرعة زي هنس أو عبد تأكيد خلنا لو تكلم هنس يقبل سويس قال من توعيله خواني خير توعيلنا كل سوي توعيله ما بحيل خمن قتل خام وعلى كلمات ساكن ذي تكون غير مسرح بزحم متعامل شكر تقرأ حلا أواصل أهلنا دورة نحجزه ودرة حتى شيء مدرو ما عندي شيء مدرو ودرة حتى شيء مو نا إيست أفريقيا نا نايتي بيد غير ميستر أما هارون ما عندي كابزي نجيفهم زبارو ودرة أخطروا غير لهم نيرم عندي بس ما كيرهم صح لا يوم ما كان بقول سقطنا نجيرهم مسرح خلهم لي يصرفوا ما بجزرو نخرب زخيد هو كتنا عليه زبا ومعمل قال إحنا العدينا إنبي ورد قال إنا خنولو أين مأزوزون كنا نسافر فوقنا قال زي ما نقول لنا بالتلفزيون بميدا كشعب قتلوا من دو مزيد مقتل دي عليكم قالت بها بالتلفزيون قال لهم محلالة وزحت محلالة فيه ما جرى شو سواء عملتو تنقفوا حزمان خينو مزيلو قول خينو مزيلو أوزوانهم كفكرين هذا خا خمين لا خمنا قصير رينا حسار من كرام تقرأي بزح النمبر تخونات دحاني وخون تسفى نقبر بكم تقرأي حصلها المكرهان كابسل استوري خن تورحي أي زايد نخون لتسفى يقبر آمين من لنا يغني لين لأن channelنا لايك جورو سبسكرايب جورو شير جورو خلي السبات ممكن يسمعوه جاء بنتخن كتسيبنا خن كتسل خلنا خن دي أبوليتيكا ممكن زاربينا أو أرتوزريا ممكن زاربينا أبهال ممكن زاربينا أو تاريخ تقرأي ممكن زاربينا سلازي زي باب سامون وين باب